ታሪኽ። ሰላምን ጥዕናን ኣይፈለኹም ክቡራትን ክቡራንን ተኸታተልቲ መደብ ከውሒ ታሪኽ። ምስ ደቃ ኣይነበረትን እትብል ብሽሞንደ ዕቑባ ሚካኤል ኢና ንሎሚ ናባኻትኩም ክነብል። ሰዓትና ኣኺሉ ክሳብ እንሰናበተኩም ንምክትታልኩም ብኽብሪ ዝዕድም ኣሮን ዓንዳይ። ኤሪትራዊ መንግስተይ ዘይርሳዕ ሞያኻ ኩሉ ናብራ ዓለም ንጎኒ ገዲፍካ ብርሱን ስምዒት ባዕዳውያን ነጺግካ ብድሁ ብምባል ንጉዳይ ሃገርካ ድሕሪ ከይበልካ ጌና ብሕሸካ በጃኺ ኮይንካ በለካ መንእሰይ ዓዲ መንእሰይ ኤሪትራዊ መንግስተይ ዘይርሳዕ ሞያኻ ኩሉ ናብራ ዓለም ንጎኒ ገዲፍካ ብርሱን ስምዒት ባዕዳውያን ነጺግካ ብድሁ ብምባል ንጉዳይ ሃገርካ ድሕሪ ከይበልካ ጌና ብሕሸካ በጃኺ ኮይንካ ሓርበኛዊ መንእሰይ ይተንተን ታሪካ ለበዋ ኣቦዋት ሕድሪ ተቐቢልካ ካብ ግዜ ስሳታት ብረትካ ኣልዒልካ እምቢ ንሃገረይ ኣይግዛእን ኢልካ። ኣብ ጎድንና ክልተ ታንክታት ተጋደማ። ነቲ ካብ ብጾትና ኣምሊጡ ወሰን ወሰን ባሕሪ ናብ ባጽዕ ክሃድም ዝፈተነ ሰራዊት ዓጊትና በብሓደን ብዕስለን ክንማርኽ ኣብ ከቢድ ዕማም ኣተና። ኣብቲ ናይ ህድማን ምምራኽን እዋን 24 ካድርታት ጸላኢ ነብሰ ቅትለት ድሕሪ ምፍጻሞም ከባቢ ሰዓት 3 ድሕሪ ቀትሪ ብወገንና ውግእ ኣብቅዐ። ውግእ ደኣ ደው በለ እምበር ጻዕቂ ስራሕሲ ኣየብቅዐን። ዝንበያአን ዘየቋረጻ ነፈርቲ ውግእ ከየድምዓና ካብ ጸላኢ ዝተማረኸ ንብረት ብቕልጡፍ ክንውግኖ ነይሩና። ስለ ዝኾነ ኩሉ ተጋዳላይ ኣብ ስራሕ ተጸምደ። ኣንጻር ናይቲ ዝነበረና ድኻም ማያት ቀይሕ ባሕሪ ክንርኢ ብዝሓደረና ክቱር ህንጡይነት ኣነን ባርሀትን ማለት ጓል ከረን ንግሆ 22 መጋቢት ናብቲ ደንደስ ባሕሪ ገጽና ሰጎምና። እቲ ኣብ ቅድሜና ለጥ ኢሉ ዘሳፍሐ ባሕሪ ማዕረ ስፍሓቱ ከርተት ንብለሉ ከም ዝነበርና ንምእማን ግዲ ኮይኑ ሃዲኡ ነበረ። ኣንቲ ህይወታ ኢላ ዘረባ ጀመረት ባርሀት ናብቲ ባሕሪ ገጽና እናኸድና። ኣይዋ ኣባብስ እምበር ኣብ ክራይ ተሰዊኡ? እቲ መድፋዓጂ RPG? እወ፣ ብኸመይ ከም ዝተሰውአ ከይሓተትክዋን ካልእ ቃል ከየምለቕኩን ሕሉፍ ግንነቱ ተራእዩኒ ስቕ ኢለ ሰገምኩ። ነቲ ተሃንጥየ ዝኸዶ ዝነበርኩ ባሕሪ ድሮ ረሲዐዮስ ኣብ ዕላል ዝኽሪ ብጾትን ጅግንነትን ጥሒለ ኣማዕድየ ቀው ኢለ ብምጥማት ምስ ነብሰይ ወግዒ ከፈትኩ። እዚ ኩሉ ውግእ ሓሊፉስ ብዘይጠቅም? ኢላ ኩነታት ኣሰዋውኡ ክትገልጸለይ ምስ ጀመረት ሓሳባተይ ተኾላለፈ። ውግእ ክራይ ምስ ተዛዘመ ዛሕ ኢሉ ዝነበረ ጠበናጁ ጸላኢ ኣኪቡ ኣብ ኣጋ ምውጽኡ ሓንቲ ጨጓር ሕማላ ኣብ ቃታ ናይ ሓንቲ ከላሽን ኣትያ ስለ ዝሰሓበታ ከላሽን ተባሪቓ ንኣባቡ ከም ዝቐተለቶ ጓል ከረን ገለጸትለይ። ዘሕዝን ፍጻሜ መስዋእቲ ኣባቡ ብዝሰማዕኩ ጽባቐ ናይቲ ተሃንጥየ ክርእዮ ናብኡ ገጸይ ዝስጉም ዝነበርኩ ባሕሪ ደብዛዝ ኮይኑ ተራእየኒ። እቲ ዝነበርናዮ ሰጣሕ ጎልጎል ብዘይካ ህጩም ዝበሃል ካብ ቆጽሊ ጽሕዲ ቁሩብ ዕብይ ዝብል ሓጸርቲ ኣታኽልቲ ካልእ ኣይነበሮን። ኣብቲ ጎልጎል ተኸሚሩን በሪኹን ዝረአ ዝነበረ ዝተማረኸ ወተሃደራዊ ንብረት ሰራዊት ውቃው እዚ ጥራይ እዩ ዝነበረ። ኣብ ከተማ ገጠር ቦታታት ኤሪትራ ብኹሉ ኩርናዓት ትውሕዝ ናብ ሰውራ ብንጹር ዕላማ ዝሕለል ሕልና ጸላኢ ከይብሕታ ምጭውቲ ሃገርና። ኤሪትራዊ መንእሰይ ዘይርሳዕ ሞያኻ ኩሉ ናብራ ዓለም ንጎኒ ገዲፍካ ብርቱዕ ስምዒት ባዕዳውያን ነጺግካ ብድሁ። ህንጻታት ክመስል ኣብቲ ሜዳ ተነዲቑ ዝነበረ ራሳታት ሰናዱቕ ቦምባ ተገሪምና ጉዕዞና እናቐጸልና፣ ኣብ ቅድሜና ሃጓፍ መሬት ጎፍ በለና። ባርሀት ቅልጣፈ ኣሳጉማኣ ኣዝሕል ኣቢላ፣ "ትማሊ እንዳ 31 ኣብዚኣ እዮም ተሳሒቶም" በለትኒ። ድሮ ተዛሪብና ዘኮማሳዕናዮ ፍጻመ ስለ ዝነበረ፣ ከይመለስኩላ ነቲ ብደብዳብ ነፈርቲ ዝተሃሞኸ ቦታ ተገሪመ ተዓዘብክዎ። ነፈርቲ ውግእ ነቲ ሰራዊት ውቃው ገዲፍዎ ዝኸደ ቦምባታት ከቃጽላ ዝሓሰብኦ ዕላምአን ስሒተን ናብቲ ሰለስተ ሓለፍቲ ብርጌድ 31 ዝነበርዎ ቦታ ዝሰደድኦ ቦምባ ዝፈጠሮ ገዚፍ ሃጓፍ ነበረ። እቲ ዝተደርበየ ቦምባ ብጋንጽላ ክወርድ ከሎ ኣንፈቱ ስለ ዝተዓዘብዎ፣ ካብቲ ዝነበርዎ ተንቀሳቒሶም ከስሕትዎ ፈተኑ። እቲ ቦምባ ምስ መሬት ተራጺሙ ምስ ተፈንጀረ፣ እቲ ሰኪዔት ጋንጽላ ኣብ ርእሲ ኣዛዚ ቦጦሎኒ ሓጎስ ተኸስተ ዓሊቡ ተጠምጠመ። ዛሕ ዝበለ ጋዕ ገልጠም ጸላኢ ተሳጊርና፣ ተመራሪሕና ጉዕዞና ቀጸልና። ባርሀት ሃንደበት ኪርኪር ኢላ ስለ ዝሰሓቐት፣ ኩነታታ ገሪሙኒ ኣትኪለ ጠመትኩዋ። ኣንፈት ናይቲ ትዕዘቦ ዝነበረት ተኸቲለ ምስ ጠመትኩ፣ ኩድም ዝበለ ቀልቀል ረኣኹ። እቲ መሬት እምኒ ስለ ዝተሳእኖ፣ ብጾትና ነቲ ጸላኢ ደርቢዎ ዝኸደ ጉስማጥ ደረቕ ብሽኮቲ መማሰጒ ከም ዝተጠቕምሉ፣ ካብቲ ነታ ቀልቀል ከቢብዋ ዝነበረ ትርኢት ተገንዘብኩ። ንቑጽ መሬት ወዲእና ጫፍ ባሕሪ ምስ በጻሕና ደው በልና። ነታ ካብ ማእከል ባሕሪ ትወጽእ ዝነበረት እትመስል ወርቃዊት ጸሓይ ብተምሳጥ ኣማዕደናያ። እታ ጸሓይ ብቐንዳ ካብቲ ማይ ተፈልያ ንሰማይ ምስ ዓረገት፣ ጽላሎታ ግን ፍላይ ማንታኣ ቀሪጹ ናብ ዕምቆት ናይቲ ባሕሪ ክወርድ ተራእየ። እቲ ካብ ደረት ትርኢት ነቒሉ በለቕ በለቕ እናበለ ናብ እግርና ገጹ ዝቐረበ መጠናዊ ማዕበል ናይ ገዛእ ርእሱ ጽባቐ ፈጢሩ፣ "እንቋዕ ደሓን መጻእካ" ዝብለና ክመስል ንኣእጋርና ተሳለሞ። ብዕጻፋት እናተደራረበ ናብ ዝባን ናይቲ ደንደስ ክሕንገር ዝደለየ ክመስል፣ ከምዚ ናህሪ ንኽድልብ ንድሕሪት ተመሊስካ ንቕድሚት እትደፍእ፣ ንድሕሪትን ንቕድሚትን እናበለ ተመላለሰ። ናህሩ ክሳብ ዝጽንቀቕ ሻሕ ኢሉ ምስቲ ደንደስ ይላተም እሞ እንደገና ንድሕሪት ይምለስ። ተሰኪምዎ ዝመጽእ ነገራት ኣብቲ ወሰን ባሕሪ ደርቢዎ ናብ ማእከል ይዕዘር። ኣብቲ ወሰናስን ባሕሪ ዝተደርበየ ኣጉናት ዝመስል ነገራትን ንኣሽቱ ፍጥረታት ባሕርን ካብ ማዕዶ ብብዝሒ ርኢና ነበርና። ዓሳታት ዶ ይኾኑ ኢልና ቀሪብና ክንርእዮም ማይን ሑጻን ረጊጽና ወሰን ወሰን ባሕሪ ተንቀሳቐስና። እቲ ማይ ባሕሪ ቀይሕ ባሕሪ ሒዙ ዝነበረ ኮይኑ ተሰማዓና እሞ ኣጸቢቕና ተመልከትናዮ። ኣብ መጀመርታ ናፍታን ዘይትን ዝፈሰሶ መሰለና። ዝያዳ እናቐረብና ብዝኸድና ግን ከምቲ ዝገመትናዮ ከም ዘይነበረ ተረዳእና። ወሰናስን ናይቲ ባሕሪ ደምበል ኢልዎ። እቲ ኣጉናት ዝመስለና ዝጸንሐ ግፋዕ ከኣ ሬሳ ወተሃደራት ጸላኢ ኾነ። ኣብ ውሽጢ እቲ ባሕሪ እውን ገና ናብቲ ወሰን ዘይወጹ ኣብቲ ማይ ጨው ጸንበለል ዝብሉ ሬሳታት ብብዝሒ ነበሩ። ብኣንክሮ ንዕዘብ እምበር ሓድሕድና ብዙሕ ንዘራረብ ኣይነበርናን። ድሕሪ ዝተወሰነ ስቕታ ግን ባርሀት ናብቲ ባሕሪ እናማዕደወት፣ "ንስኻስ እባ ዋናታትካ ለሊኻ፣ የቐንየልና ባሕሪ እምበር" ኢላ ደድሕሪኣ ዘስዓበታ ምልእቲ ሓሳብ ሃንደበት ካብቲ ንመንፈሰይ ዘሐደሰ መቐረት ዓወትን ስፍሓት ባሕርን ኣውጽኣ። ሓደ ወርሒ ንድሕሪት ብምምላስ ኣብ ዘሕዝን ዝኽሪ ቀዳማይ መዓልቲ መጥቃዕቲ ኣጎት ሸመመትኒ። ንዓኻ ንምስዳዕ ዝእለም ሽጣራ፣ ኣልኮላዊ መስተ፣ ናይ ሓሽሽ ዳንኬራ፣ ኩሉ ኣቕልበሉ ዝግበር ፈጠራ፣ ሓራ ንኽትወጽእ ሃገርካ ኤሪትራ። ኤሪትራዊ መንእሰይ ዘይርሳዕ ሞያኻ ኩሉ ናብራ ዓለም ንጎኒ ገዲፍካ ብርቱዕ ስምዒት ባዕዳውያን ነጺግካ ብትኹ ብምባል ንጉዳይ ሃገርካ ድሒር ከይበልካ ገና ብዕሸልካ በጃ ህዝቢ ኮይኑ መንእሰይ ሓድሽ ወለዶ መንእሰይ። ንግሆ 22 ለካቲት እዩ። እታ ዕለት ተጻራሪት ናይታ ፍረ ዓወትና እናስተማቐርና ኣብ ወሰን ባሕሪ ማርሳ ተኽላይ ዝቖምናላ ዕለት እያ ነይራ። ሽዑ ብርጌድና በቲ ዝተዋህበ ተልእኾ መሰረት ንቤት ጽሕፈት እዚ ውቃው ኣብ ዝተመደበሉ ሰዓት ተቖጻጸሮ። ንራብዓይ ፓራ ኮማንዶ እውን ደምሰስናዮ። እንተኾነ ብንግኡ እተን ኣሰርኩም ተኸቲለን ከርክባኹም እየን ዝተባህላና ታንክታትና ደሃየን ኣይነበረን። ድፋዕ ጸላኢ ሰይረን ክሕወሳና ዝተጸበናየን ካልኦት ኣሃዱታትና እውን ማዕሬና ኣይገስገሳን። ብኣንጻሩ እኳ ደኣ ታንክታት ጸላኢ ብምብራቕ ተጠውየን ንበጠሎኒና ብኹሊት ክወግኦ ጀመራ። መሬት እናሓመደትን እናጸበበትን ክትከይድ ብዝጀመረት፣ ገለ ተኣምራታዊ ለውጢ ክግበር ትጽቢት ኣሕደርና። እንተኾነ፣ ገና ካብ ታሕተዎት መራሕቲ ውግእ ኣብ ዘለኹሞ በጥ በሉ ዝብል ትእዛዝ ደኣ ተመሓላለፈ። ሰራዊት ከምቲ ዝተባህሎ በጥ በለ። መሬት ብርህ ምስ በለት፣ ሓይሊ 12 ኣብ ዝዓረደትሉ ጸኒዓ እናተዋግአት፣ ታንክታት ጸላኢ ውትፍ በላኣ። ተጋደሊት ለምለም ሓጎስ ነብሰ ቅትለት ክትፍጽም ረኣናያ። ዝተረፍና ኣባላት በጠሎኒና ናብ ወገን በጠሎኒ 3 ተደፋእና። እታ ካብ ቤት ጽሕፈት ሑሴን ኣሕመድ ሕልፍ ኢላ ቦታ ዝሓዘት ጋንታ ናይ በጠሎኒ 3 እውን ንድሕሪት ተመሊሳ ቦታ ኣመዓራረየት። ኣብ ከምዚ ዝበለ ዓይኒ ላዕሊ ዓይኒ ታሕቲ ዝገበረና መጻብቦን ክርደናን ነፈርቲ ውግእ ጸላኢ እውን ሰማያት እናሓረሳ ህሩግ በላና። ሽዑ እታ ጋንታ ንድሕሪት ምምላሳ፣ እታ ታባ እውን ብብጾትና ዘይምትሓዛ፣ ታንክታት ከድምዓ ምጅማረን፣ ነፈርቲ ውግእ ምምጸን፣ ኩሉ ምሉ ተደማሚሩ ሞራል ጦር ሰራዊት ስለ ዘበረኸ፣ ኣብ ልዕሌና ዘየላቡ መጥቃዕቲ ፈነወ። ንሕና እናጸበበና፣ ጸላኢ ኸኣ እናርሃወ ብዝኸደ፣ ትእዛዝ ከይተጸበና፣ ሒዝናዮ ዝነበርና ቦታ ገዲፍና፣ ኣብቲ ሰጣሕ ጎላጉል ብትን በልና። ንጥይት፣ ንታንክታት፣ ንነፈርቲ፣ ንኹሎም ኣጽዋር ጸላኢ፣ ኣብ ቃልዕ ጎልጎል ተዘሪና፣ ዘየጸግም ዕላማ ኮናሎም። ኣብ ወጣሪ እዋን፣ እቲ ዝኸፍአ ዝሓሸ ኣማራጺ ኮይኑ ዝቐርበሉ እዋን ኣሎ። ንሱ ኸኣዩ ዝገጠመና። ሓደገኛነቱ እናፈለጥና፣ ናብቲ ዝኣተናሉ ኣንፈት ከነዝልቕ ምስ ተበገስና፣ እተን ታንክታት ደድሕሬና ሰዓባ። ተወሰኽቲ ታንክታት እውን ብቕድሚት ናብቲ ዝኣተናሉ መገዲ ገጸን ብምቕናዕ መውጽኢ ከጽብባልና ሸበትበት በላ። እተን ታንክታት መጀመርታ ናትና መሲለናና እኳ እንተነበራ፣ ንኣባላት በጠሎኒናን ንእንዳ ሰለስተን ከም ሕሱም ቦምባታት ከዝንባሎም ምስ ረኣና ግን ቀበጽና። እተን ኣንፍብያን ጎማ ዝእግረን ታንክታት ኣኣርኪበን ምስ ማረኽኦም ከኣ፣ እታ ኣዛዚ ብርጌድ ብሪራይ ዝበለና ቅርስስቲ ዕድል ከም ዝመጸት ጐሊሑ ተራእየኒ። ልክዕ ሰዓት 1 ናይ ለይቲ ኣብ ዕላማና በጺሕና ተኹሲ ክንጅምር ኣሎና። ዛሕልታት እንተ ተራእዩ ብርጌድ 23 ክድምሰስ እዩ። ብዓቢኡ ኸኣ ውጥን ናይቲ ውድብ ፈሽሉ ማለት እዩ ዝብል መግለጺ ኣብ ፋሕ ድሕሪ ምሃብ እዩ ኣበጊሱና። ነታ ናይ ቀዳማይ ረድኤት ሳንጣይ ተሰኪመ ከም ዓለመይ ነፍሰይ ከድሕን ኣብቲ መዋጽኦ ብኹሉ ሸነኻት ዝጸንከረሉ ዞኽዞኽ በልኩ። ገለ ተጋደልቲ ግን ኩነታት ከም ዝተቐየረን ከም ዝጸንከረናን ዝተረድኦም ኣይመስሉን። ሰብ ክወጽእ ኣብ ተብተብ እንከሎ፣ ሓኪምን ኣባል ባህልን በጠሎኒና ኤልሳ ተስፋማርያም ማለት ሓኽሊ ንውሽጢ ክትኣቱ ረኣኽዋ። ተገሪመን ሰንቢደን ብዘማዕደኽዋ ዝወደቐ ብረት እናኣረየት ሓደ ማንጁስ ተጋዳላይ ምልስ ኢሉ ክዛረባ ሰማዕክዎ። "ሓኽሊ፣ እንታይ ትገብሪ ኣለኺ?" ኢሉ ሓተታ ዓው ኢሉን ተገሪሙን። "ኢሂ፣ ሰብ እንታይ ድዩ ዝገብር ዘሎ? ይሃድም እኮ እዩ ዘሎ። እዋእ፣ በቲ ክንመጽእ 6 ሰዓታት ዝወሰደልና ጎይና ክንምለስ?" ኢላ ብምግራም ሓተተቶ። እቲ ማንጁስ ሓድሽ ዝተመደበ እኳ ኣይመስልን። ነቲ ክትማልኦ ዝሓሰበት ንብረት ብድፍረት ዛሕ ኣቢሉ ኩነታት ከም ዝጸንከረ ከረድኣ ፈተነ። ኣሻቡ ተሰዊጥዋ ድማ ጉብጥ ጉብጥ ኢላ ሃደመት። ሽዑ ኣባላት ሃንደሳ ኢለ ዝገመትክዎም ውግእቲ ኣብ ባሬላ ዝተሰከሙ ቀቅድሜና ሰጎሙ። ዘዘርከበ ረጊጽዎም ክሓልፍ ምስ ጀመረ ግን፣ "ዝባን ስውኣት፣ ውግኣትና ረጊጽና ከይንሓልፍ" ኢሎም ኣትሪሮም ተቓወሙ። ነዚ ከቢድ መጸዋዕታ ዝሰምዐ ሰኸኽ በለ። እቶም ብጾት ብረት ሒዞምሎም፣ እንዳ ሃንደሳ ድማ ውግኣቶም ተሰኪሞም ቅልጥፍ ቅልጥፍ እናበሉ ጉዕዞኦም ቀጸሉ። ንሕና ፍንትት ኢልና ኣሰሮም ሰዓብና። ልክዕ ኣብ ከምቲ ዝበለ ኩነታት ሓንቲ ታንኪ ኣይሂ ጠያይት ምምጣዕ ኣዝነበትልና። ዝተሃርመን ዘይተሃርመን ኩሉ መሬት ሓዘ። ዝፈኾሰኒ ኮይኑ ስለ ዝተሰማዓኒ፣ ኣብ መሬት ወዲቐ ከለኹ ጾረይ ፈተሽኩ። ሳንጣይ ግን ኣብ ዝባነይ ኣይረኸብክዋን። እቲ ዝተተኮሰ ጠያይት ካብ ዝባነይ ፈልዩ ከም ዝደርበያ ኣማዕድየ ምስ ረኣኽዋ ፈለጥኩ። ኣታ ንሓንቲ ትንፋስ ክትብሉ ብእኩብ ክትጠፍኡ? ያላ እስከ እግሪ ዘለዎ ይውጻእ! ዝብል ቁጡዕ ዘረባ ናይ ሓደ ዘየለለኽዎ ተጋዳላይ ሰማዕኩ። ነቲ ዘረባ ዝሰምዑ ሰብ ባሬላ ነታ ተሰኪሞማ ዝጸንሑ ውግእቲ ኣብ እልይ ዝበለ ቦታ ኣቐሚጦም ብረቶም ካብ ብጾትና ተቐቢሎም ጉዕዞኦም ቀጸሉ። ኣንፈቶም ግን ፋሕ ዝበለ ነበረ። ኣነ ኣብ ጎድነይ በጥ ኢላ ንዝነበረት በርሀት ጠመትክዋ እሞ፣ ስምዒ ጓል ከረን፣ በልክዋ ናይ መወዳእታ ቃለይ ከም ዝኾነ ግርጭ ኢለ። ኢሂ ህይወታ፣ እንታይ ንግበር? ኣብቲ ብድምጺ ተኹሲ ዓው ኢልካ እውን ዘይትሰማማዓሉ ብሕሹኽታ ሓተተትኒ። በዚ ንኸዶ ዘለና ዘዋጽእ ኣይኮነን፣ ንምብራቕ ገጽና ንጉየ፣ በልክዋ። ኣየዋጽእን እዩ ግዲ ኢላ ኣይመለሰትለይን። ርእሳ ከም ርእሲ ጠበቕ ካብ መሬት ቁሩብ ፍልይ ኣቢላ ናብቶም ከምልጡ ዝጎዩ ዝነበሩ ብጾትና ኣማዕደወት። እቲ ጎልጎል ናብ መድረኽ ጭርጭር ዓበደ ተቐየረ። እቶም ምሩኻት ወተሃደራት ነቲ ዝተወግአ ብጻይና ብርሃነ ዕንድኩር ኣብ ባሬላ ተሰኪሞሞ ደው በሉ። ሓኽሊ ንበይና ናብቲ ዝነበርዎ ከደት እሞ ኣብኡ ምስ በጽሐት ናብዝን ናብትን በለት። እቲ ኩነታት ንኽትሓስብን ኣማራጺታት ንኽትረክብን ዕድል ዘይህብ ክንሱ፣ ትገብሮ ንዘይብልካ ዕንድ ኢልካ መዋጽኦ ክትረኽበሉ እትኽእል መገዲ ሃሰው ምባል ኮነ። ከም ዝመስለኒ ናይተን ታንክታት ሻምብቆ ብረት ናብቶም ኣብ ማዕድኡ ዝነበሩ ተጋደልቲ ኣነጻጸረ። ስለ ዝኾነ ብዝያዳ እቶም ኣብ ርሑቕ ዝነበሩ ብጾትና በብሓደ ክወድቁ ረኣናዮም። ኣብ ዝቕጽል ካልኣይን ናይ መወዳእታን ክፋሉ ከነቕርቦ ኢና። ንስለ ምክትታልኩም ኣመስግን። ሰላም።